ሰላም ሰላም፣ ከመይ ቀኒኹም? ኩልኹም ተኸታተልተይ፣ ናይ ዩቱብ ተኸታተልተይ ከመይ ቀኒኹም? ሎማዓንቲ ከዓ ከምቲ ልሙድ እንታይ ሒዘልኩም መፂአ ኣለኹ፣ ናይ ሲቲዝን ኣፕላይ ከመይ ጌርካ ትገብር ከርእየኩም እየ ማለት እዩ። ቅድሚ ኣፕላይ ምግባርካን ድሕሪ ኣፕላይ ክትገብር ከለኻን ድሕሪኡ እውን እንታይ ክትገብር ከም ዘለካ ከዕለኩም እየ ማለት እዩ። በቲ ዝፈልጦ፣ በቲ ዝሓለፍኮ፣ ብኡ ስለ ዝሓለፍኩ ካብቲ ናተይ ተመክሮ ከዕለኩም እየ ማለት እዩ። ሕጂ ንዑ ክጠቕመ ሕግዘና ኣብታ ቀጻሊ ዝብለኩም ዌብሳይት ክኸይድ እየ። እዚኣ እታ ዌብሳይት uscis.gov እዚኣ። ስለዚ ንኣፕሊኬሽን ፎር ናቹራላይዜሽን ትብል N-400 ማለት እዩ። እታ ፎርም እዚኣ ዝበልኩም ኣብዚኣ ኣቲኻ ኢኻ ትረኽባ። ኣብዛ N-400 እያ ትብል እታ ኣፕሊኬሽን። ስለዚ እዚአን እተን ፎርም ማለት እዩ። እታ ፎርም እታ ቀንዲ ንመልኣ እዚኣ እያ። እዚኣ እታ ፎርም። እዚ ኢንስትራክሽን ሓበሬታ ከመይ ጌርካ ትመልኦ፣ እንታይ እንታይ የድሊ፣ ዘድልየካ ሓበሬታ ዝህበካ ማለት እዩ። እዚ ከዓኒ ቸክሊስት፣ እዚኣን እዚኣን ሕጂ ክነግረኩም እየ። እዚኣን ዳሞ ክነግረኩም እየ። እዚኣ ከምቲ ቀጻሊ ዝብለኩም ኣብ ናይ ግሪን ካርድ ኣብ ናይ ዝሓለፈ ቪድዮ ገሊፀ ኣለኹ። እዛ ፎርም እዚኣ ዳውንሎድ ጌርኩም ምስ ረኣኹም ሓንቲ ገጽ እያ። እንድሕር ደኣ ብኢሜይልን ብቴሌፎንን ቴክስት ክገብሩልካ ተደሊኻ ሓበሬታ ኣብ ምንታይ በጺሑ ኣሎ እቲ ናትካ ፎርም፣ ነዚኣ መሊእኻ ምስዚ ትሰዶ እዩ ማለት እዩ። ሕጂ ቅድሚ እዚ ፎርም ምምላእ እንታይ ክንገብር ኣለና? ሲቲዝን ኣፕላይ ክትገብር እንታይ ክተማልእ ኣለካ? እንታይ ኣሎ ቅድሚ ኩነት ትገብሮ ዘለካ? ኣፕላይ እንዳገበርካ ኸ እንታይ የድልየካ? ምስ ገበርካ ኸ ክሳብ እቲ ኢንተርቪውን ገለን ዝበጽሕ፣ ክሳብ እቲ ወረቐትካ ትወሃብ እንታይ የድልየካ? ቀዲመ ሓንቲ ክፋል ክነዕልል ኢና ማለት እዩ። ሕጂ እዚኣ መጀመርታ እዚኣ ዳውንሎድ ንገብራ፣ እዚኣን እዚኣን ማለት እዩ። እዚኣን እዚኣን ክንዘራረበለን ኢና። ስለዚ እዚኣ ሕጂ እዚኣን እዚኣ ኢና ክንዘራረበለን። ሶሪ፣ እዚኣ ናቹራላይዜሽን ሪኳየርመንት ኢንፎርሜሽን፣ እዚኣ ኸዓ እዛ ቸክሊስት ማለት እዩ። ስለዚ ዳውንሎድ ንገብረ እዚአን። ኣነ ሕጂ ኦልሬዲ ዳውንሎድ ገይረያ ስለ ዝጸናሕኩ ነዚኣ እዛ ሪኳየርመንት ኢንፎርሜሽን ትብል ማለት እዩ። ኣብዚ እዚኣ ማለት እያ። ኦኬ፣ ስለዚ ሕጂ እዚ ቪድዮ እዚ ትሪኦ ዘለኹም ኩልኹም ማለት እዩ፣ ዝኾነ ዋላ ዓርክኹም ከድልዮ ይኽእል፣ ንስኹም እውን ሜይቢ ሕጂ ኣብቲ ግዜ ዘይበጽሐ ክኸውን ስለ ዝኽእል ሳብስክራይብ ግበሩ። ንመጻኢ እውን ብዙሕ ሓበሬታ ኣሎ ዝሓስቦ ኣነ። ካብኡ ተኻፈልቲ ክትኮኑ እንተኾንኩም ሳብስክራይብ ግበሩ እሞኒ፣ ብዙሕ ክንዘራረበሉ ዘለና ነገር ኣሎ። ኣነ ከም ዝበልኩም ሎዌር ኣይኮንኩን ወይ ክእለት ናይ ሕጊ ምሁር ኣይኮንኩን፣ ግን በቲ ዝሓለፍኩዎ ካብ ብዙሕ ዝኣከብኩዎ ሓበሬታ ክጠቅም ይኽእል እዩ ስለ ዝበልኩ ጥራይ እየ ዝሓልፎ ዘለኹ። ኦኬ፣ ንቐጽል። ሕጂ እቲ መጀመርታ ክነማልኦ ዘለና እዚታት ማለት መጀመርታ፣ are you eligible to apply for naturalization? መጀመርታ ኣፕላይ ክትገብርስ ብቑዕ ክትከውን ኣለካ ማለት እዩ። ሕጂ ካብቲ ብቑዕ ዘብለካ ሓደ፣ ዕድመኻ 18፣ ካብ 18 ንላዕሊ ክትኮን ኣለካ። ሓደ ኣሎ እዚ። እንደገና ካልኣይ ሎፉል ፐርማነንት ሬሲደንት፣ ግሪን ካርድ ዘለካ ክትከውን ኣለካ ማለት እዩ። ግሪን ካርድ ክህልወካ ኣለዎ፣ ፐርማነንት ሬሲደንት ክትበሃል ክትከውን ኣለካ ማለት እዩ መጀመርታ። ካልእ ናይ 5 ዓመት ኣብ ኣሜሪካ ምንባርካ ከም ተቐመጥካ፣ ተቐማጢ ኣሜሪካ ከም ዝነበርካ ካብታ ፐርማነንት ሬሲደንት ዝኾንካላ ማለት እዩ። 5 ዓመት ፐርማነንት ሬሲደንት ምዃንካ ክተርኢ ኣለካ። እዚ ሓደ ሓደ ግዜ እንታይ ኣሎ መሲልኩም፣ ንኣብነት ፐርማነንት ሬሲደንት ተዋሂብካ በጋጣሚ ክሓክዎ ይኽእሉ እዮም። ንኣብነት ዝሕክዎ ብዙሕ ነገር ኣሎ። ንኣብነት ሕጂ ካብ ዓመት ንላዕሊ ወይ ካብ 3 ዓመት ካብዚ ዓዲ እንድሕር ጠፊእኻ፣ ወይ ብዘይ ወረቐት እንድሕር ደኣ ኸይድካ ወይ ንዓድኻ እንድሕር ተመሊስካ ንኣብነት ኣሳይለም ተባሂልካ ዝኾነ ነገር ክኸውን ስለ ዝኽእል ንሱ እዩ እቲ ምኽንያት ማለት እዩ። ሕጂ 5 ዓመት መጀመርታ ተቐማጢ ናይዚ ዓዲ ናይ ኣሜሪካ ምዃንካ ክትረጋግጽ ኣለካ። እንድሕር ደኣኒ ሰብኣይካ ወይ ሰበይትኻ ሲቲዝን እንድሕር ኮይኑ ግን 3 ዓመት እዩ። እዚኣ ቀዳመይቲ። ኦኬ። ካልኣይ ፊዚካሊ 30 ማንዝስ ማለት 2 ዓመትን ፈረቓን ማለት እዩ። ከዓ ክትህሉ ኣለካ ፊዚካሊ ማለት እዩ። እንደ ሓንሳብ ትገይሽ ትመጽእ ትገይሽ ክትገብሮ ትኽእል ኢኻ። ፊዚካሊ ተደማሚሩ ግን ብውሑድ 2 ዓመትን ፈረቓንሲ ብቐጻሊ ኣብዚ ዓዲ ዝነበርካ ክትኮን ኣለካ። ተደማሚሩ 2 ዓመትን ፈረቓንሲ ክትቅመጥ ኣለካ ፊዚካሊ ማለት እዩ ብኣካል። እንድሕር ደኣኒ ናብ ሲቲዝን ዝተመርዓኻ ወይ ዝተመርዓኻ ኮንካ ከዓኒ፣ እዚ ኸዓ 18 ማንዝስ ማለት እዩ። 18 ማንዝስ ማለት ዓመትን 6 ወርሒ ማለት እዩ። ኦኬ። ኦኬ። ሕጂ ካልእ ኸዓ እዚኣ፣ ብዙሕ ዝኾነ ኣደናጋሪት እያ እዚኣ ኸዓኒ። ኣብታ መጀመርታ ኣፕላይ ክትገብር ከለኻ ኸዓኒ ኣብታ ስቴት ኣፕላይ ትገብረላ ዘለኻ ብውሑድ 3 ወርሒ ክትቅመጥ ኣለካ። እዚኣ ናይ ሕጂ ፐርሰናሊ ኣጋጢማትኒ እያ። ኣብዚኣ እውን፣ ስታይ ገይረ ነይረ ማለት እዩ፣ ሸኺዐ ነይረ ማለት እዩ። ኣጋጣሚ ከጋጥም ይኽእል እዩ። ስለዚ ካብ መገሻ ምስ መጻኹ ኣጋጣሚ ሸዓ ኣፕላይ ገይረ ከይተቐመጥኩ እታ ስቴት ማለት ኣጋጣሚ ናብ ካልእ ስቴት ከይደ ኣብ ሓድሽ ስቴት ኣብኣ ሕጂ ብዙሕ ከይተቐመጥኩ 3 ወርሒ ከይገበርኩ ኣፕላይ ገይረ ማለት እዩ። እቲ ዕለት ስለ ዝኣኸለ እቲ ናተይ ሲቲዝን ምዃን ስለ ዝኣኸለ፣ 3 ወርሒ ከይገበርኩ እታ ስቴት ኣፕላይ ገይረ። ሕጂ ሶም ወላ ሓንቲ ይብሉኻን እዮም። ኣፕላይ ምስ ገበርካ ሲ እዮም ዝቕበሎ። ወላ ገንዘብካ ወላ ገለ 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 ኣይምለስን እዩ ትኸፍሎ ገንዘብ ከማን። ድሓር ክንሪኦ ኢና። ኣይምለስን እዩ እቲ ገንዘብ። ንሶም ከዓ ዝኾነ ነገር ሓበሬታ እውን ክትረኽቦ ይትኽእል ኢና። ንስኻ ኢኻ ቀዲምካ ከተማልኦ ዘለካ እቲ ናይዚ ዓዲ ሕጊ። ንሶም ኣይዛረቡኻን እዮም። መወዳእታ ምስ ከድካ ግን ዲናይ ኢልና ካልና እዮም ዝብሉኻ። ሕጂ እዚኣ ከምዚኣ ንዓይ ኣጋጢማትኒ ነይራ። ያ፣ ስለዚ እቲ ከተማልኦ ዘለካ ከተማልኦ ኣለካ ማለት እዩ። ሕጂ ኣብዚ እንታይ እዩ ዘሎ? እንድሕር ደኣኒ ኣቦኻ ወይ ኣደኻ US ሲቲዝን ኮይኖም 18 ክትበጽሕ ከለኻስ ኣፕላይ ክትገብር ኣለካ። ብናይ ኣቦኻ ወይ ብናይ ኣደኻ ሲቲዝን ክትኮን ትኽእል ኢኻ ገለ እዩ ዘሎ። ኦኬ፣ እዚ ንኸምኡ እዩ ዝምልከት። ኦኬ። ሕጂ ካልኣይ እንግሊሽ ከም ትዛረብ ክፈልጡኻ ኣለዎም፣ ከም ተንብብ ክፈልጡኻ ኣለዎም። ተንብብ ክትክእል ኣለካ ማለት እዩ። ክትጽሕፍ ክትክእል ኣለካ። እንደገና ካልእ ኸዓ እንታይ ኣሎ? ኣብቲ ፊንገር ፕሪንት ምስ ገበርካ መጽሓፍ ዝህቡኻ ኣላ ወይ ሲዲ እውን ምስ ኣብኡ ሓደ ሓደ ዝህቡኻ እዮም። 100 ሕቶታት ኣለዋ። ብውሑድ ናይ ኣሜሪካ ሂስትሪ፣ እቲ ናይ ኮንስቲቱሽን፣ ናይ ቋም ማለት እዩ። ብዙሕ ነገራት ትዛረብ፣ መን ፕሬዚደንት ምዃኑ፣ እንታይ ዓይነት ሕግታት ኣሎ ኣብዚ ዓዲ፣ እንታይ ዓይነት ራይት ኣለካ፣ እዚታት ዝብል እውን ክትፈልጦ ኣድላይ እዩ ማለት እዩ። ብውሑድ 100 ሕቶታት ኣለዋ። እሰን ከዓ ክትፈልጠን ኣለካ። ቴስት ኣሎ ከምዚ ፈተና፣ ብፍላይ ኣብቲ ኢንተርቪው ምስ ከድካ ማለት እዩ። እዚ ሕጂ ናይ ኢንተርቪው ጉዳይ ማለት እዩ። ኣፕላይ ምስ ገበርካ፣ ምስ ተጸበኻ፣ ፊንገር ፕሪንት ምስ ገበርካ ኢንተርቪው ኣሎ። ስለዚ ኣብቲ ኢንተርቪው ብዛዕባ ኢንተርቪው እዩ ዝዛረብ ዘሎ እዚ ማለት እዩ። ስለዚ እንግሊሽ ክትዛረብ ኣለካ፣ ክተንብብ፣ ክትጽሕፍ፣ እዚ ፍትኑኻ እያ። ካልኣይ ከዓ እተን 100 ሕቶታት እውን፣ 100 ሕቶታት ዝበልኩም እታ መጽሓፍ ትወሃበካ እያ፣ 100 ሕቶታት ንዕንካ ተጽንዐን ኣለካ፣ ካብኣኻ ይሓቱኻ ማለት እዩ። ሕጂ ኣብዚ፣ ኣብዚ ሕጂ፣ ድሓን ቀጺልና ክንሪኦ ኢና እምበር፣ እንድሕር ደኣኒ ዝኾነ ዲስኤቢሊቲ እንተሊካ እውን ኣሎ ኣፕሊኬሽን ትገብሮ፣ እንግሊሽ ክትዛረብ ወይ ብዝኾነ ምኽንያት ማለት እዩ፣ ዲስኣቢሊቲ ስንክልና ወይ ዝኾነ ኣሎ ኣፕሊኬሽን ትገብሮ፣ ብኸምኡ ክትሓልፎ ትኽእል ኢኻ ማለት እዩ። ኦኬ፣ ካልእ፣ ሕጂ ብዚ ከኣኒ ናይ ኣሜሪካ ኮንስቲቱሽን ከኣ ትቕበሎ ከም ዝኾንካ፣ ኩሉ ነገር ኣብ ዝኾነ ጸገም እውን ተኣማኒ ምዃንካ እውን ትገልጾ ኣለኻ። ኣብ ምንታይ እዚ ኣብ ሲቲዝን ምስ ኮንካ ኦዝ ሴሬሞኒ ዝበሃል ኣሎ፣ ትምሕለሉ ማለት ቃለ መሓላ ክትገብር ኢኻ። ሕጂ እዚ ንዛረበሉ ዘለና ቅድሚ ኩነትን ድሕሪ ኩነትን ኣብቲ ኣፕሊኬሽን ክትገብር ዘለካ ሓፈሻዊ ሓበሬታ እዩ ዝህበኩም ዘለኹ ማለት እዩ። ኦኬ። ተመሪዕኻ ነርካ እንተኾንካ እቲ ሰርቲፊኬት፣ ተመሪዕኻ እንተኾንካ ሰርቲፊኬት ናይ መርዓኻን ኩሉ ኮፒ ክተምፅኦ ኣለካ ማለት እዩ። እንድሕር ደኣ ስምካ ቀይርካ ዝኾነ ነገር ብሌጋል ማለት እዩ፣ ኮፒ ናቱ እቲ ሕጋዊ ነገር ክተምፅኦ ኣለካ፣ ብፍላይ ኣብቲ ኢንተርቪው ማለት እዩ። ተኣሲርካ ነርካ እንተኾንካ፣ እዚ ከዓኒ ተኣሲርካ ነርካ ብምንታይ ተፈቲሕካ፣ ብምንታይ ተኣሲርካ፣ እዚ ከዓ ዝኾነ ብዛ ዓዲ ዶኪመንት ስለ ዝኾነ ዶኪመንት ክትሕዝ ኣለካ ማለት እዩ። ኦኬ። ካብዛ ዓዲ ከዓኒ ፐርማነንት ሬሲደንት ካብ ትኸውን፣ ግሪን ካርድ ካብ ትሕዝሲ ገሽካ ትፈልጥ ዶ? ከኣ ኣሎ ኣብዚ ማለት እዩ። ኩሉ እዚ ዝገሽካሉ ነገራት ኩሉ ክትሕተተሉ ኢኻ ማለት እዩ። ማለት ሕጂ ምጋሽ ይፍቀድ እዩ። ከመይ መሲ ኣነ ካብ ዘንበብኮ ማለት እዩ፣ ትሕቲ 6 ወርሒ ክኾን ኣሎ ኩሉ ግዜ። ልዕሊ 6 ወርሒ እንተኾይኑ ኩሉ ግዜ ኣጸጋሚ እዩ። ንድሕሪት እውን ምለስ እዩ እቲ ዝገበርካዮ ማለት እዩ። እቲ ጸኒሕካ ንኣብነት 4 ዓመት ጸኒሕካ፣ ልዕሊ 6 ወርሒ እንድሕር ጌርካ ንድሕሪት ዝምለስ ትቆጽር ዝጸንሐ ማለት እዩ። ኣሎ፣ እዚ ብዲቴይል ኣነ ሕጂ ክገልጾ ኣይክእልን እየ። መብዛሕትኡ ግን ሓፈሻዊ ግን ትሕቲ 6 ወርሒ ክኸውን ኣለዎ እቲ መገሻኻ ማለት እዩ። ናይ ዝገሽካሉ ከዓ ስለምንታይ ገሽካ፣ ናበይ ገሽካ፣ ኩሉ እዚ ከዓ ሓቱኻ እዮም ኣብቲ ኢንተርቪው ክትዳለወሉ ኣለካ፣ ዶኪመንት ክትሕዝ ኣለካ ማለት እዩ። ኦኬ፣ ኣብ ግዜ ኢንተርቪው ከዓኒ ወላ ግሽ ኣይትግሽ ከዓኒ ኩሉ ፓስፖርትኻ ክተምፅኦ ኣለካ። እቲ ብፍላይ ትራቨል ዶኪመንት ኩሉ ክተረክቦም ኣለካ ኣብቲ ኢንተርቪው። ናትካ ዝኾነ ሕጋዊ ፓስፖርት ተሊካ ከዓ ኤክስፓየር ተኮይኑ ቫሊድ ይኹን ኩሉ ክተምፅኦ ሒዝካ ክትመፅእ ኣለካ። ሕጂ እንድሕር ሒዝካ ዘይመፂኻ ክደናጎ ክእል እዩ ዝብለካ ዘሎ። ካልእ ኣብዚኣ ክነማላእ ዘለና ዋላ ኣብ ግሪን ካርድ ከማን ሜቢ ጠቒስያ ክኸውን ይኽእል እያ። ካብ 18 ዕድመኻ ንላዕሊ ኮንካ እሞ ከዓ ኣብ መንጎ 18ን 26 ድሕር ሊኻ ሰሌክቲቭ ሰርቪስ ዝበሃል ኣሎ ኣብዚ ኣሜሪካ። ኣብኡ ግድን ኢኻ ኣብዛ ዓዲ እንተኣቲኻ ማለት እዩ። ኣብዛ ዓዲ ክትኣቱ ከለኻስ ኣብ መንጎ 18ን 26 ድሕር ኮይኑ ዕድመኻ ማለት እዩ። ሕጂ እዚ ግድን ኢኻ ክስታይ ክትገብር ዘለካ፣ ክትምዝገብ ኣለካ ኣብቲ ሰሌክቲቭ ሰርቪስ። እዚ ሰሌክቲቭ ሰርቪስ እቲኣ ዌብሳይት ናቶም ኣብዚ እዚኣ እያ፣ ሰሌክቲቭ ሰርቪስ ወይ ከዓ እዚኣ ቴሌፎኖም እያ ማለት እዩ። እንድሕሪ ንኣብነት ኣነ ሕጂ ክኣቱ ከለኹ ኣብ ኣሜሪካ ልዕሊ 26 ዓመተይ ከለኹ ስለ ዝኣተኹ ኣይምልከተንን እዩ። ከም ዘይምልከተካ ከዓኒ ዝኾነ ነገር ክተምፅእ ኣለካ ማለት እዩ። እንድሕሪ ኣብዚ ዓዲ፣ ያ፣ ሃሊኻ ግን 26 ኮንካ ክሳብ 31 እንተኾንካ ግን ፕሩፍ ክተምፅእ ኣለካ። ስለምንታይ ኢኻ ሰሌክቲቭ ሰርቪስ ዘይተመዝገብካ ክተምፅእ ኣለካ። እዚኣ ኣድላይት እያ ማለት እዩ። ድሕሪ ዘይተመዝጊብካ ኮንካ ዝኾነ ነገር ከዓ መግለፂ ዝኾነ ዶኪመንት ክተምፅእ ኣለካ። ኤኒወይ፣ ኢንካም ታክስ ከዓኒ፣ ታክስ ኩሉ ግዜ ኣድላይ እዩ። ክሳብ 5 ዓመት ከማን እቲ ዶኪመንት ወላ ክትሕዞ ፅቡቅ እዩ። ምክንያቱ ኣብቲ ኢንተርቪው ዋላ ናይ 5 ዓመት ክሓተካ ክእል እዩ። እንድሕሪ ከከም ዝረኸበካ እዩ እቲ ኢንተርቪው ዝገብረልካ። ሓፈሻዊ እንተሒዝካዮ ዝበለፀ እዩ ማለት እዩ። እቲ ዶኪመንትኻ ናይ 5 ዓመት፣ መብዛሕትኦም ናይ 3 ዓመት ገለ እንዲዮም ዝሓቱኻ፣ ግን 5 ዓመት ተሒዝካዮ ዝበለፀ እዩ። እቲ ታክስ ሪተርን ዝገበርካሉ እንድሕር ደኣ ምሳኻ ዘየልዩ ኣብዚ IRS እዚኣ ዌብሳይቶም ኣብዚ ኣቲኻ ኦርደር ክትገብሮ ትኽእል ኢኻ። ወይ ከዓኒ እዚ ቴሌፎን ደዊልካ ኦርደር ክትገብሮ ትኽእል ኢኻ። ብሌተር ክሰዱልካ ክእሉ፣ ብኢሜይል ክሰዱልካ ክእሉ፣ ደብዳቤ ክሰዱልካ ክእሉ። እዚአን እዛ ዌብሳይት እዚኣ ወይ ከዓ እዚኣ ክትጥቀም ትኽእል ማለት እዩ። ኦኬ፣ ሕጂ ናይ ዝተመርዓየ ሰብ ተኮይኑ ናብ ሲቲዝን ተኮይኑ 3 years፣ ምክንያቱ እቲ ሰብኣያ ኦልሬዲ ሲቲዝን ድሕሪ ኮይኑ ወይ ከዓ ሰበይቲ ኦልሬዲ ሲቲዝን ተኮይኑ ኣብ 3 ዓመት ስለ ዘብል እሱ እዩ ትፍልይ ማለት እዩ። ሕጂ 3 ዓመት 5 ዓመት ስለ ዘሎ ማለት እዩ። ኣፕላይ ክትገብር ከለኻ ፎቶኮፒ ናይ ፐርማነንት ሬዚደንት ብክልቲኡ ገጹ ኣፕላይ እዚ ኮፒ ክትሰድ ኣለካ። ከምኡ እዩ ዝብል ዘሎ። ኣብ ግዜ ኢንተርቪው ከዓኒ ሒዝካያ ክትመጽእ ኣለካ። እታ ፐርማነንት ሬዚደንት ይወስድዋ እዮም። ወይ ኣብ ኢንተርቪው እንተዘይወሲዶም ከዓ ኣብቲ ናይ ኦዝ ሴሬሞኒ ክትገብር ከለኻ እዩ ስለ ዝወስድዎ ሒዝካያ ክትመጽእ ኣለካ። ብፍላይ እዚ ትራቭል ዶክመንት ናቶም ዝኾነ ናይ መንግስታዊ ነገራት ID ሒዝካ ክትመጽእ ኣለካ። ዋላ ድራይቨር ላይሰንስካ እውን ሒዝካ ክትመጽእ ኣለካ። ኦኬ፣ ያ። ኣብዚ ሕጂ እቲ ኣንተ ዝበልኩም ናይ ዝኾነ ነገር ዲስኣቢሊቲ እንድሕር ኢልካ ክዛረብ ዘይትኽእል ወይ እንግሊሽ ዝኾነ ጸገማት እንድሕር ልዩ፣ እዚኣ ፎርም N648 ዝበሃል ብዶክተር ከዓኒ ዝኾነ ነገር ድሕር ኢልካ እዚ ጌርካ ካብቲ ፈተና ክትገላገል ትኽእል እዩ ዝብል ዘሎ። ካልእ፣ ኦኬ። ካልእ ዕድመ ከዓኒ፣ ዕድመ እውን I don't know ማዕረ ክንደይ እቲ ዕድመ እምበር፣ ማዕረ ኣረግቶት ተኮይኖም ካብ 75 ገለ ይመስለኒ። I think እሶም እውን ኣይምልከቶም እቲ ዕድመ ብልክዕ ብዶኩመንት እንድሕር ምፅኦም ማለት እዩ። ኦኬ። እታ ኣፕሊኬሽን ኣብ መወዳእታ ብኢድካ ክትፍርመላ ኣለካ። እንድሕሪ ካብዚ ዓዲ ወፃኢ ኣለኻ፣ ሓደ ሓደ ግዜ ካብዚ ኣሜሪካ ወፃኢ ክኸውን ስለ ዝኽእል እቲ ኣፕላይ እናገበርካ፣ ካብዚ ዓዲ ወፃኢ እንድሕር ኣለኻ ክልተ ስእሊ ፓስፖርት ሳይዝ ማለት እዩ ፎቶስ ክትሰድ ኣለካ። በቲ ድሕሪኡ ከዓኒ ስምካን ፈርስት ኔምካ ላስት ኔምካ A ናምበርካ ግድን ክትፅሕፍ ኣለካ። ካልእ ኣድላይ ከዓኒ እቲ ፎቶኮፒ ክትሕዝ ኣለካ። እቲ ኣፕላይ ምስ ገበርካ ኩላ ፎቶኮፒ ግድን ክትሕዝ ኣለካ። ያ፣ ምኽንያቱ ካብኡ ሓቱኻ እዮም ከም ብሓድሽ ኣብቲ ኢንተርቪው ሓቱኻ እዮም። ካብኡ እንዳረኣዩ ስለ ዝሓቱኻ ተገዲስካ ትሕዞ ኣለካ ማለት እዩ። ኦኬ፣ ሕጂ ኣብዚ እዘን ዝበልናየን እቲ ሓፈሻዊ ደኣ እምበር ብምሉእስ ኣይኮነን። ብምሉእ ኩሉ እቲ ሓበሬታ ማለት ኣይኮነን። ሕጂ ኣብ ገለገለ ከከምቲ ኢንተርቪው ዘግብረካ እዩ። ካልእ ሕቶታት እውን ክሓተካ ክእል እዩ። ዋላ ናይ ፖሊስ ቲኬት ወሲድካ ትፈልጥ ዶ ወይ ዝኾነ ነገራት ብዙሕ ናይ እዚ ዓዲ ማለት ኩሉ ግዜ ኣብዚ ዓዲ ዝኾነ ነገር ዶኩመንት ሒዝካ ክትጸንሕ ኣለካ፣ ዘጋጠመካ ዝበለጸ እዩ ማለት እዩ። ሕጂ ንናሽናል ካስተመር ሰርቪስ ክንድውለሎም እንድሕር ደሊና በዚኣ ደዊልና ኩሉ ግዜ ብፍላይ ኣፕላይ ምስ ገበርና በዚ ክንሓቶም ንኽእል ኢና። በዚኣ እንዳደወልና ኣብ ምንታይ በጺሑ ኣሎ ዝኾነ ነገር ክንከታተሎ ንኽእል ኢና። ብኦንላይን እውን ደሓን ኣብቲ ኣፕላይ እንዳገበርና ክዛረበላ ክፍትነ ብኦንላይን እውን ኣሎ ማለት እዩ። እቲ ዝወሃበካ እታ ናይ ኣላ ኣብታ ፎርምኻ ትመፀካ ኣላ እታ ናምበር ንሳ እንዳእተኻ እታ ኬዝ ናምበር ማለት እዩ። ንሳ እንዳእተኻ ክትከታተሎ ትኽእል ኢኻ ብኦንላይን ክንሪኦ ኢና ቀፃሊ። እዚኣ ሓንቲ። ካልኣይቲ፣ እዚኣ ማለት እዛ ዶኩመንት ቸክሊስት ዝበልናያ ከዓኒ እዚኣ ማለት እዩ። እዛ ዶኩመንት ቸክሊስት እዚኣ። ኦኬ፣ እዚኣ እውን፣ ቅድሚ እዚኣ ኣነ ኣጋጣሚ ክራር ፈትየ ትፈቱ ተኾንኩም ሓደ ኣብዚኣ ደስ በለኒ ክራር ዝፃወት ሰብ ኣሎ ከስማዓኩም ቅድሚ ውስተ ማለት እዩ። ሓንሳብ ንስማዕ እስከ። ኣጋጣሚ ሎሚ ናይ ምግዛዕ ደሴት ሓበን ዝመልኣ መሬት፣ እዛ ብህግቲ ስፍራ ተኣምር ክትህቅን ብልጽግቲ ክትከውን መዲና ኤሪትራ። ናይ ምግዛዕ ደሴት ሓበን ዝመልኣ መሬት፣ እዛ ብህግቲ ስፍራ ተኣምር ክትህቅን ብልጽግቲ ክትከውን መዲና ኤሪትራ። ዶብ ሰራውረይ፣ መትኒ ብኹሉ ኣብ ደመይ፣ ንዓቢ ንእሽቶ ሃገረይ፣ ንዓይ ንስኺ ኢኺ ዓለመይ፣ ኣብ ዝኸድክዎ ላብ ልበይ፣ ንቡር ረኺበ ከም ሰበይ፣ ጥማር ወረቐት ኣብ ኢደይ፣ ዘይነጽፍ ሓበን ኣብ ውሽጠይ። እንተ ካብ ሰብ እንተ ካብ ተፈጥሮ፣ ዝመጸ ሽግር ገጢምና ክንሰግሮ። ኣሎ ዘይጸገበ ድራር ዕለት፣ ብዙሕ ትርጉሙ ምንባር ማለት። እንካብ ሕሰም ዘምጽኦ ሽበራ፣ እንካብ ጸይቂ ዝወልዶ መከራ። ነጻ መታን ክትከውን ኤሪትራ፣ ኣለዋ ተቐቢልና ብሓበራ። ሰላም ሰላም መንእሰይ ኤሪትራ፣ መንእሰይ ኤሪትራ፣ ሰላም ደቂ ዓደይ ብሓበራ፣ ሰላም ደቂ ኤረይ ብሓበራ። ፈቲኹማ ዶ? ኣነ እኳ እንድዒ ደስ ኢላትኒ። ብጣዕሚ ጽቡቕ ዝሃርማ ክራር። ኤኒወይ፣ ናብዛ ካልኣይቲ ክንሰግር፣ እዛ ዶኪመንት ቸክሊስት ትብል። እዘን ሰለስተ ነገራት ክተማልእ ኣለካ ኣብለካ ኣሎ። መጀመርታ ኢልና ኢና፣ እታ ግሪን ካርድኻ ብክልቲኡ ወገና ኮፒ ክትገብራ ኣለካ። ኮፒ ጌርካ ትሰዳ ሓደ። ቸክ ወይ ከዓ ማኒ ኦርደር ጌርካ ከዓኒ፣ እቲ ገንዘብ ክንደይ ከርእየኩም እየ ደሓር ከዓ ክሰደሎም ኣለካ። እዚኣ ናይ ሲቲዝን ኣጋጣሚ እዚኣ ኣብ ሲቲዝን ጥራይ ማለት እዩ፣ ብክሬዲት ካርድ እውን ይኽፈል እዩ። እዚ ሲቲዝን ንሲቲዝን ጥራይ እምበር ካልእ ኣይክፈልን እዩ። ሕጂ እቲ ሰልዲ እንታይ እዩ ዘጠቓልል? ሓደ ናይታ ናይ ሲቲዝን ናይታ ኣፕሊኬሽን ባዮሜትሪክ ሰርቪስ ፊ ከዓ ዝበሃሎ እቲ ናይ ፊንገርፕሪንት ትገብሮ 85 እዩ መብዛሕትኡ ግዜ፣ 85 ዶላር እዩ። እዚአን ትኸፍለን ማለት እዩ። ሕጂ 75 ዕድመኦም ድሕሪ ኮይኖም፣ እቲ ካብ 75 ንደሓር ድሕሪ ኮይኖም፣ መብዛሕትኡ ብፍላይ ኣብዚ ናይ ውትድርና ናይ ኣሜሪካ ዝተሳተፉ እንድሕሪ ኮይኖም፣ ኣይምልከቶም እቲ ናይ ፊንገርፕሪንት ገንዘብ ማለት እዩ፣ እቲ ምኽፋል ከምኡ እዩ ዝብል ዘሎ። ሕጂ ኣብቲ ማኒ ኦርደር ብድሕሪት ትብለካ ኣሎ፣ ኤ ናምበርካ ትጽሕፎ ማለት እዩ። ጽቡቕ እዩ፣ ኩሉ ግዜ ትጽሕፎ ማለት እዩ። ስለዚ ብክሬዲት ካርድ እውን ከም ዝኽፈል ነግረና ኣሎ። ኦኬ። ኦኬ። ካብ ዩኤስ ወጻኢ ትቕመጥ ተሊኻ ከዓኒ ክልተ ስእሊ የድልየካ፣ ፓስፖርት ሳይዝ ዝብለና ኣሎ። ኣልየን ሬጅስትሬሽን ናምበር ክንጽሕፈሉ ኣለና። በቲ ድሕሪት ስምና፣ ፈርስት ኔም፣ ላስት ኔም ብርሳስ ጌርና ማለት እዩ። ኦኬ። ኦኬ። እዘን ዝስዕባ ከዓኒ ኮፒ ክሰዳ ኣለካ ዝብል ዘሎ። እዚ ናይ ኣቶርኒ ድሕሪ ደኣ ትገብር ኣለኻ ማለት እዩ። ሎየር ዓይነት ትገብር ተለኻ ማለት እዩ። ድሕሪ ደኣ ስምካ ቀይርካዮ ዶኪመንት ናቱ ክትሰዳ ኣለካ። እዚአን ኣገደስቲ እየን። ኦኬ። እንድሕር ደኣ እንተ ናብ ዩኤስ ሲቲዝን ሰብኣይኪ እንድሕር ደኣ ዩኤስ ሲቲዝን ኮይኑ እሞ ኣፕላይ ትገብር ተለኻ ናይ ሲቲዝን ከዓኒ ወይ ከዓ ሰበይትኻ፣ ሰብኣይካ ወይ ሰበይትኻ ዩኤስ ሲቲዝን ኮይኑ እሞ ንስኻ ብሰንኩ እንድሕር ደኣ ኣፕላይ ትገብር ተለኻ ከዓ እዘን ኣርባዕተ እዚአን ተማልእ ኣለካ ብለካ ኣሎ። ሓደ፣ ሰብኣይካ ወይ ሰበይትኻ ዩኤስ ሲቲዝን ምዃኑ ንሱ መረጋገጺ ከዓ ሰርቲፊኬት፣ እታ ኣብቲ ሲቲዝን ምዃንካ ዝህቡኻ ሰርቲፊኬት ኣላ ወይ ንሳ ወይ ፓስፖርት ኮፒ ጌርካ፣ ኦኬ፣ ካልእ፣ ኦኬ፣ ያ፣ ወይ ከዓ በርዝ ሰርቲፊኬት ማለት እዩ። ሜሬጅ ሰርቲፊኬት እውን ክተምፅኦ ኣለካ፣ ክተምፅእ ኣለካ። ኦኬ። እዚ ቅድሚኡ ዝነበረ መርዓታት ዝኾነ ነገር ተነይርካ ከም ተፋታሕካ ብሕጋዊ ነገር ክተርኢ ኣለካ ነቶም ተፋትሑ ገለገለ ዝምልከት እዚ ማለት እዩ። ኦኬ። ታክስ ሪተርን፣ ባንክ ኣካውንትስ፣ ሊዝ ገለ መለ እዚ ኩሉ ክተምፅእ ኣለካ ይብል ኣሎ። ነቲ ኣፕላይ ዝገብር እዩ ማለት እዩ። እዚ ከዓ ናይ IRS ከዓኒ ታክስ ሪተርን ማለት እዩ ክተምፅእ ኣለካ። እዚአን ክተምፅእ ኣለካ ማለት እዩ። ኦኬ። እንድሕር ደኣኒ ካብ US ከዓኒ ን6 ወርሒ ወይ ከዓ ልዕሊኡ እንድሕር ደኣ ገይሽካ እንድሕር ደኣ ገይሽካ ኮንካ ንስኻ ወይ ከዓ እቶም ስድራኻስ ኣብዚ ከም ዝነበሩ መረጋገፂ ክተምፅእ ኣለካ። ከምቲ ዝበልናዮ ማለት እቲ መረጋገፂስ ኣብዚ US ከም ዝነበርካ ከምቲ ዝሓለፍናዮ ማለት እዩ። ኦኬ። ካልእ ድሕሪ ተኣሲርካ ነርካ ናቱ ክተምፅእ ኣለካ። እዚ ሓሊፍና ኢና ምናልባሽ the same እዩ። ኦኬ። ድሕሪ ደኣ ኢንካም ታክስ እዚ ዝኾነ ነገር እንታይ ዝበሃል ኢንካም ታክስ እንድሕር ደኣ ዘይመልኣኻ ኮንካ ስለምንታይ ዘይመልኣኻ ወይ ክትመልእ ምዃንካ ወይ ዝኾነ ነገር ክተምፅእ ኣለካ ፕሩፍ ኤኒወይ ዝኾነ ነገር ማለት እዩ። ያ እንድሕር ደኣኒ ታክስ ሪተርን መሊእኻ ኮንካ እሞ እቲ መንግስቲ ምሽ ብላዕሊ ይሓተካ ሓደ ሓደ ግዜ ንዕኡ እንድሕር ዘይከፊልካ ኮንካ ስለምንታይ ዘይከፊልካዮ ወይ ከዓ ትከፍሎ ምዃንካ ዶኪመንት ክተምፅእ ኣለካ ዝብል ዘሎ። ኦኬ፣ እቲ ዝኽፈል ገንዘብ ሕጂ ኣብዚ ናለ 640 ናይቲ ኣፕሊኬሽን ማለት እዩ፣ 85 ከዓ ናይ ፊንገርፕሪንት፣ ጠቕላላ 725 እዩ። ሕጂ ኣብዚኣ እንታይ ኣላ? ፊ ዌቨር። ከምታ ቅድሚ ሕጂ ንድሕሪት ኣብታ ፊ ዌቨር ትበሃል ቪድዮ ኣውፅኤ ነይረ፣ ኣብኣ ክትሪእዋ ትኽእሉ ኢኹም። እንድሕር ደኣኒ ደሞዝካ ትሕቲ እቲ ኣብታ ፊ ዌቨር ዝያዳ ክትከታተልዋ ትኽእሉ ኢኹም። ፊ ዌቨር ነዚኣ እውን ትምልከታ እያ እንድሕር ደኣኒ ኣፕላይ ክትገብር ኮንካ ማለት እዩ። ክትገብር ትኽእል ኢኻ ማለት ፊ ዌቨር ጌርካስ ገንዘብ ከይከፈልካ ኣፕላይ ክትገብር ትኽእል ኢኻ። ኦኬ፣ እቲ ማኒ ኦርደር ክትገብሮ ከለኻ ሕጂ Department of Homeland Security, pay to the order of ትብል ከላ pay to the order of Department of Homeland Security ብምሉእ ክትፅሕፎ ኣለካ። DHS ገለ ክትፅሕፍ የብልካን እዩ ዘሎ። ካሽ ከዓኒ ኣይንቕበልን ኣይቕበሉን እዮም ካሽ፣ ወይ ቸክ ወይ ማኒ ኦርደር ወይ ከዓ ክሬዲት ካርድ ከም ዘበልኩም ማለት እዩ። ክሬዲት ካርድ ንሲቲዝን ጥራሕ እያ ማለት እዩ። ብካልእ ኣይ ኣብዚ ኣቲና ኢንፎርሜሽን ክንረኽቦ ንኽእል። ኩሉ እቲ ኢንፎርሜሽን ከምዛ ዝረኣኹም ኣብዚ እዩ ዘሎ ብምሉእ፣ ወላ ሓደ ካብኡ እየ ዘንበርኩም ዘለኹ ማለት እዩ። ያ ሕጂ እዚ ናይ በዓል ጓም ገለ መለ እዩ፣ ደሓን ንግደፎ። ኦኬ፣ ኣብዚ ኢንተርቪው ክንገብር ኢና። ፊንገርፕሪንት ከዓ ምስ ኣፕላይ ምስ ገበርና ፊንገርፕሪንት ከዓኒ ክንገብር ኢና ማለት ድሕሪ ወርሒ ገለ ወረቐት ኣላ ዝሰዱልካ፣ ንዓ ሒዝካ ነታ ዝሰዱልካ ድራይቭ ላይሰንስካ ሒዝካ ትኸይድ፣ ብኣ ገይሮም ፊንገርፕሪንት ይገብሩልካ ማለት እዩ። ይነግሩካ ሰዓትን እቲ ኣበይ ቦታ ከም ትርከብን ይነግሩካ እዮም። ፊንገርፕሪንት ትገብር። ኦኬ። ኦኬ። ሕጂ ከምዛ ዓንተ ዝበልኩም እዚ ገንዘብ እንድሕር ደኣ ከፊልካ ኣይምለስን እዩ። ዋላ ዊዝድሮ ዋላ ዲናይ ይበሉኻ ኣይምለስን እዩ እንድሕር ደኣ ከፊልካ ማለት እዩ። ስለዚ ዋላ ሓንቲ ኣማራፂ የብላን፣ ናን ሪፋንዳብል እዩ። ኦኬ። ኦኬ። ኣብ ኣርምድ ፎርስስ እንድሕር ደኣ ኣሊኻ ዋላ ሓንቲ ፊ ኣይምልከተካን ይብል ኣሎ። ነፃ እዮም፣ ኣይከፍሉን እዮም ማለት እዩ። 75 ዕድመኻ ኮይኑ ን75 ወይ ካብኡ ንላዕሊ እውን ኣይምልከቶም ይብል ኣሎ። 75 እዚ ኩሉ ዘይኮነ ዝምልከቶም እቲ ናይ ፊንገርፕሪንት ገንዘብ ኣይምልከቶምን ይብል ኣሎ ማለት እዩ። ኦኬ፣ ስለዚ እዚኣ ድሓን በዚኣ ፈርስት ፓርት ተኣኽልና። ኣብ ቀጻሊ ሕጂ እቲያ ከመይ ጌርካ ኣፕላይ ትገብር ሲቲዝንሽፕ ከዕለኩም እየ። ክንሪኣ ኢና ብሓንሳብ ኮይና። ክሳብ ሽዑ ሰላም ቅነ። እዚኣ ካብዛ ሙዚቃ ደሓን ሽወያ ክደግመኩም ሽወያ ከስምዓኩም እሞ ብኣ ክንውዲ ኢና። ቻው። ሼር ምግባር ኣይንሕመቕ። ኣዕሩኽትና ኣለዉ ወይ ኣብ ቀጻሊ ክንመልእ እንደሊ፣ ምሻሎ ወይ ቤተሰብና ድዩ ወይ ዝኾነ ነገር ሲ ንሓበሬታ ጽቡቕ እዩ። ሼር ንግበሮ። እንደገና ላይክ ሳፖርት ስለ ዝገበርኩም ከዓ ቴንክ ዩ። በዛ ናይ ክራር ደርፊ ገድፈኩም ማለት እዩ። ዝፈረሰ ህድሞ ዳግማይ ወፈራ ኣብ ዝትከል ዓንዲ፣ ካብ ባህጊ ወፂኻ መሪር ቋሒካ፣ ብፅልማት ብጋህዲ፣ ብብቕዓት ብመሰል ብክእለት ብሕጊ ዝስራሕ ብሜላ፣ ኮፍ ኢልካ ብዓቕሊ ካብ ዝርከብ ዝርከብ ወለላ። ፍቕሪ ከሎ ብሰራውረይ፣ መትረኺ ከሎ ኣብ ደመይ፣ ንዓቢ ንእሽቶ ሃገረይ፣ ንዓይ ንስኺ ዓለመይ፣ ኣብ ዝኸድክዎ ላብ ልበይ፣ ንቡር ረኺበ ከም ሰበይ፣ ጥማር ወረቐት ኣብ ኢደይ፣ ዘይጽፍ ሓበን ኣብ ውሽጠይ። እንተ ካብ ሰብ እንተ ካብ ተፈጥሮ፣ ዝመጸ ሽግር ገጢምና ክንሰግሮ። ኣሎ ዘይጸገበ ድራር እለት፣ ብዙሕ ትርጉሙ ምንባር ማለት። እንካብ ሕሰም ዘምጽኦ ሽበራ፣ እንካብ ጸይቂ ትወልዶ መከራ። ነጻ መታን ክትከውን ኤርትራ፣ ሓለዋ ተቐቢልና ብሓበራ። ሰላም ሰላም መንእሰይ ኤሪትራ፣ መንእሰይ ኤሪትራ፣ ሰላም ደቂ ዓደይ ብሓበራ፣ ሰላም ደቂ ኤረይ ብሓበራ። ዝፈረሰ ህድሞ ዳግማይ ብወፈራ ኣብ ዝትከል ዓንዲ፣ ካብ ባህጊ ወፂኻ መሪር ቋሕ ኢልካ፣ ብፅልማት ብጋህዲ፣ ብብቕዓት ብመሰል ብክእለት ብሕጊ ዝስራሕ ብሜላስ፣ ኮፍ ኢልካ ብዓቕሊ ካብ ዝርከብ ንህቢ እኳ ዝርከብ ወለላ። ፍቕሪ ከሎ ብሰራውረይ፣ መትረኺ ከሎ ኣብ ደመይ፣ ንዓቢ ንእሽቶ ሃገረይ፣ ንዓይ ንስኺ ዓለመይ፣ ኣብ ዝኸድክዎ ላብ ልበይ፣ ንቡር ረኺበ ከም ሰበይ፣ ጥማር ወረቐት ኣብ ኢደይ፣